ሰላም ሰላም ሰላም፣ ከመይ ትውዕሉ ብሩኻት ኣሕዋተይ? ንሎሚ ድማ ምሳኹም ዘለኹ ኤሪ ግላስ ቲቪ ኢንተርቴይንመንት እየ። ኣብዚ ናይ ሎሚ መደበይ ካብ ሓንቲ ሓብትና ዝተላእኸት ሓጻር እንታይ ትመኽሩኒ ትብል መልእኽቲ ባዕላ ኣንቢባ ኣዳልያታ ኣላ። ንዓይ ሕግዚ ዝበልኩሞ ዝኾነ ርእይቶ ምስ ዝህልወኩም ድማ ኣብቲ ታሕቲ ኮመንቲ ጸሓፉልና። ቴንኪዩ፣ ሰናይ ምክትታል። ስመይን ስም ኣፍቃሪየይን ይተዓቀበለይ። ኣብ በበይኑ ሃገር ኢና ንቕመጥ። ሌላና ብፌስቡክ እዩ። ሓደ ዓመት ዝኣክል ብሓንሳብ ጸኒሕና። ፍቕረይ ካብታ ፈለማ ዝተላለናላ ዕለት ጀሚሩ እዩ ካብ ልቢ የፍቅረኪ እየ ዝበለኒ። ንሰለስተ ኣዋርሕ ዝኸውን ብፍቕሪ ክሓተኒ እንከሎ፣ ኣነ ብሕውነት እየ ዘፍቅረካ ዘለኹ ክብረተይ፣ ብሕውነት ቅረበኒ ክብሎ ጸኒሐ። ብልክዕ ከኣ ብሕውነት እየ ክቐርቦ ጸኒሐ። ፍቕሪ እንዳሃለወኒ ብሕውነት ከመይ ጌርኪ ትቐርብኒ? ይብለኒ። ኣብ ህይወትኪ ሕማቕ ምስ ዘጋጥመኪ መዓልታት ግን ክትዝክርኒ ኢኺ። ኣነ ንፍቕሪ ጋሻ እየ፣ ሕራይ ክብሎ እውን ፈሪሐ። ምስቲ በበይኑ ሃገር ምህላውና፣ ምስቲ ኩሉ ፍርሒ ኣይገደፍኩን። እዚ ድሕሪ ምሕሳብ፣ ድሕሪ ሰለስተ ኣዋርሕ ሰብ ከም ሰብ መጠን ክርድኣሉ ኢለ። ፍቕርና ኣዝዩ እንዳማመቐ ከይዱ። እምነት እውን ኣብ ቦትኡ፣ ልቢ ንልቢ ተወሃሂብና፣ ብሓሳብ ብፍቕሪ ስኒት ንብዙሕ ኣዋርሕ ጸኒሕና። ከይተራኸብና ፍጹም ክንሓድር ኣይንኽእልን ኢና። ኣብ መዓልታት ን5-6 ሰዓታት ብቴሌፎን ነዕልል። ድቃስ ጥራይ እዩ ዝፈልየና ነይሩ። ዕላል ዝበዝሖ ዋዛ እዩ ነይሩ። ሕጂ ግን ፍቕረይ ብዘይ ምኽንያት ርሒቑኒ። እቲ ንወዳደሶ ዝነበርና በዚ መጺኡ ዘይበልክዎ ጸርፊ ዓጽምኻ ዝሰብር ማራ ጽያፍ ብቴክስት እናሰደደ ክጸርፈኒ ጀመረ። እዚ ኩሉ ጸርፈኒ ግን ንግዚኡ ይስምዓኒ እምበር ሕልሚ ወይ ከኣ ከም ደርፊ ገይረ እየ ዝወስዶ ጸኒሐ። እቲ ጥዑም ዕላል ዋዛ ምስ ቁም ነገር ደኣ ይዝከር መመሊሰ እምበር ዘልመደ ኣይኽላእኻዩ ነገሩ። ብሕሱም ፍቕርን ጭንቀትን ግን ካብ ስድራ ቤተይን መሓዙተይን ፈተውተይን ርሒቐ ኣብ ሕማቕ ኩነታት ይርከብ። እንተ ንሱ ግን ይላገጸለይ ኣሎ። ብፍቕሩ ተሰኒፈ ርእዩኒ እዩ መስለኒ። ኣየፍቅረክን እየ፣ ፍቕረይ ወዲኤ እውን ሓደ ቅባጸት እዩ። ኣብ ቃሕ ዝበሎ መጺኡ ተደልዩ ይውድሰኒ፣ እንተደልዩ ይጸርፈኒ። ነዚ ክጽሕፍ ዘገደደኒ ጭንቀት ይስምዓኒ። ድቃስ ስኢነ፣ በቃ ሓገዝ ደልየ። ተፈጸመ። ስለዚ ኣሕዋት፣ ነዛ ሓብትና ኣብዚ ዘላቶ ጭንቀት ንምንጋፍ ይሕግዛ እዩ ዝበልኩሞ ሓሳባት እንተለኩም ኣብቲ ኮመንቲ ጸሓፉልና። ኣቕራብን ኣዳላውን ኤሪ ግላስ ቲቪ ኢንተርቴይንመንት። ቴንኪዩ፣ ቴንኪዩ ሓበሻ።